قال ايتي ملكت باولوس نابسب تسالونقي معراف حاده كاب باولوسن سلوانوسن تيموثيوسن نابتا ابو اغزابير ابونان ابو غيتانا ييسوس كريستوسن زلا بيتا كريستيان تسالونقي كاب اغزابير ابونان كاب غيتانا ييسوس كريستوسن صغان سلامن مسخاتكم يخون احواتنا امنتكم ازيات عبس لزلا اتا ابن حد حدكم زلا ናይ ነፍስ ወከፍኩም ፍቅሪ ኸኣ ትስስን ስለ ዘላ ብኣኻትኩም ኵሉ ግዜ ንኣምላኽ ከነመስግኖ ይግባአና እዩ እዚ ኸኣ ቕኑዕ እዩ ስለዚ እውን ንሕና ባዕልና ብጽንዓትኩምን እምነትኩምን በቲ ኣብ ስደትን ጸበባን እትዕገስዎ ዘለኹምን ኣብተን ኣብ ኣምላኽ ዘለዋ ኣብያተ ክርስትያን ብኣኻትኩም ንብካሕ ኣሎና መከራት ትጸግቡ ዘለኹም ንመንግስቲ ኣምላኽ ብቑዓት ኮንኩም ምእንቲ ክትርከቡ እዩ እዚ ኩሉ ኸኣ መረዳእታ ናይቲ ቕኑዕ ፍርዲ ኣምላኽ እዩ ኣምላኽ ቕኑዕ እዩ ነቶም ዘሳቀይኹም ስቓይ ክፈድዮም እዩ ንኣኹም ነዞም እትሳቀዩ ዘለኹም ዕረፍቲ ክህበኩም እዩ ንኣና እውን ከምኡ እዚ ኩሉ ጐይታና ኢየሱስ ምስቶም ሓያላት መላእኽቱ ብነበልባል ሓዊ ኻብ ሰማይ ምስ ገልጸ ክኸውን እዩ ነቶም ንኣምላኽ ዘይፈልጥዎን ነቶም ንወንጌል ጐይታና ኢየሱስ ዘይእዘዝዎን ከኣ ክቐጽዖም እዩ ነቲ ዝመስከርናልኩም ስለ ዝተቐበልኩምዎ በታ ብቕዱሳኑ ዝኸብረላን በቶም ዚኣምኑ ዘበሉ ዅሎም ግሩም ኢኻ ዝበሃለላን መዓልቲ ንሳቶም ካብ ገጽ ጐይታ ኾነ ካብ ግርማ ሓይሉ ኺርሕቁ ብናይ ዘለኣለም ጥፍኣት ከኣ ኺቕጽዑ እዮም ነዚ ብምሕሳብ ኣምላኽና ንጽዋዐኡ ብቑዓት ምእንቲ ኺገብረኩም ብሓይሉ ኸኣ ነቲ ሰናይ ቁርጽ ፍቓድን ናይ እምነትኩም ተግባርን ኵሉ ምእንቲ ኺፍጽመልኩም ከብ ኰርና ምእንታኻትኩም ንጽሊ ኣሎና ከም መጠን ጸጋ ኣምላኽናን ጐይታና ኢየሱስ ክርስቶስን ስም ጐይታና ኢየሱስ ኣባኻትኩም ምእንቲ ኺኸብር ንስኻትኩም እውን ኣብኡ ምእንቲ ኽትከብሩ ንጽሊ ኣሎና።